ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን ከመይ ተምስዩ? ሎም ቀዳም 27 ሰነ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። ፌስቲቫል ኤርትራውያን ነበርቲ ኢጣልያ ጽንዓትና ዋሕስና ብዝብል ቴማ ሎሚ ብውዕዉዕ ወኒ ተኸፊቱ። ቤት ትምህርቲ ስነ ኪነት ማይ ሓባር ብሽዱሽተ ዓውድታት ሞያ ዝሰልጠነቶም 143 ተምሃሮ ብሰርቲፊኬት ኣመሪቓ። ዋሕዲ ድቃስ ኣብ ኣፍራይነት ደቂ ሰብ ዓቢ ጽልዋ ስለ ዘለዎ ዕቱብ ጥንቃቐ ክግበር ሞያውያን ምዒዶም። ኣሜሪካ ኣብ ልዕሊ ኩባንያታታ ዲጂታላዊ ኣገልግሎት ግብሪ ኣብ ልዕሊ እትኸፍል ሃገር ተወሳኺ ቀረጽ ከም እትውስን ኣጠንቂቓ። ዴሞክራሲያዊት ሪፓብሊክ ኮንጎ ንሩዋንዳ ኣብ ኣህጉራዊ ቤት ፍርዲ ብምጥሓስ ብርክት ዝበሉ ኣህጉራዊ ውዕላት ከሲሳታ። ኣሜሪካ ኣብ ልዕሊ ወታደራዊ ዒላማታት ኢራን መጥቃዕቲ ከም ዘካየደት ገሊጻ። ናብ ዝርዝሩ ክንሰግር፣ ዓመታዊ ፌስቲቫል ኤርትራውያን ነበርቲ ኢጣልያ ጽንዓትና ዋሕስና ብዝብል ቴማ ሎሚ ቀዳም 27 ሰነ ኣብ ሚላኖ ብኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ተኸፊቱ። ኣብቲ መኽፈቲ ስነ ስርዓት ኔርካዶ ዘርእስቱ ብኮሚቴ ሚድያ ኢጣልያ ዝተዳለወ ኤርትራውያን ዲያስፖራ ጸረ እገዳታት ንዘካየድዎ ሰላማዊ ሰልፍታት ዘንጸባርቕ ናይ ስእሊ ምርኢት ተኣንጊዱ። ናይ ሎሚ ዓመት ፌስቲቫል ካብ ኤርትራ ዝኸዱ ህቡባት ድምጻውያንን ሙዚቀኛታት ብዘቕረብዎ ባህላዊ መደባት ደሚቑ ክቕኒ እዩ። ቤት ትምህርቲ ስነ ኪነት ማይ ሓባር ንክልተ ዓመት ብግብርን ክልሰ ሓሳብን ዘምሃረቶም 55 ደቂ ኣንስትዮ ዝርከብዎም 143 ተምሃሮ ሎሚ 27 ሰነ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ተስፋዝጊ ኣብርሃ ኣብ ዘስምዖ ቃል፣ ተመረቕቲ 24 ብኣውቶሜካኒክ፣ 23 ብስነ ህንጻ፣ 25 ብኤሌክትሪሲቲ፣ 23 ብኤሌክትሮኒክስ፣ 24 ብድራውሊኮ፣ 24 ድማ ብጽርበት ዕንጸይቲ ትምህርቶም ከም ዝዛዘሙ ገሊጹ። ህላወ ስልጡን ዓያዪ ጉልበት ሰብ ኣብ ዕቤት ቁጠባ ሓንቲ ሃገር ወሳኒ ግደ ከም ዘለዎ ዝጠቐሰ ኣብ ሚኒስትሪ ትምህርቲ ሓላፊ ምክትታልን ምርግጋጽን ብቕዓት ትምህርቲ ኣቶ መዓሾ ገብረትንሳኤ ብወገኑ፣ ተመረቕቲ ቀሲሞሞ ዘለዉ ትምህርቲ መጀመሪ ምዃኑ ተገንዚቦም፣ ሞያዊ ዓቕሞም ብቐጻሊ ጻዕሪ እናማዕበሉ ኣብ መደባት ልምዓት ብተወፋይነት እጃሞም ከበርክቱ ኣዘኻኺሩ። ኣብ መወዳእታ ብሉጽ ነጥቢ ንዘምጽኡ ተመረቕቲ ካብ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤልን ካልኦት ሓለፍትን ሽልማት ተቐቢሎም። ኣብ 97 ንጥፈታታ ዝጀመረት ቤት ትምህርቲ ስነ ኪነት ማይ ሓባር 25 ዙርያታት ብድምር 5321 ተምሃሮ ብዝተፈላለየ ዓውድታት ሞያ ከም ዘመረቐት ሰነዳታ የመልክት። ኣብ ትሕቲ ሚኒስትሪ ትምህርቲ ዝእለያ ሓሙሽተ ናይ ቴክኒክ፣ ሓንቲ ናይ ሕርሻ፣ ሓንቲ ድማ ናይ ሙዚቃ ኣብያተ ትምህርቲ ሎሚ ዓመት ብድምር 295 ደቂ ኣንስትዮ ዝርከብኦም 730 ተምሃሮ ከመርቓ ምዃነን እቲ ዝተረኽበ ሓበሬታ ኣፍሊጡ። ኣብ ንኡስ ዞባ በሪኽ ኣባላት ህግደፍ ሲቪል ሰራሕተኛታት 26 ሰነ ወፈራታት ምዕቃብ ሓመድን ማይን ኣሰላሲሎም። እቲ መደብ ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ብዘውጽእዎ መምርሒ መሰረት ካብ ወርሒ ጥሪ 2026 ጀሚሩ ኣብ 12 ምምሕዳራት ከባብን 21 ዓድታትን ዝካየድ ዘሎ ከም ዝኾነ ዝሓበረት ጸሓፊት ህግደፍ ኣብቲ ንኡስ ዞባ ወይዘሮ ራህዋ ቀለታ ኣብ 5 ሄክታር ዝትከል 4000 ፈልስታት ዘገልግል ቦታታት ምድላው እውን ከም ዘጠቓልል ገሊጻ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ብወገኑ፣ ህዝቢ ብጋንታታት ተወዲቡ ኣብ ሰሙን ክሳብ ሓሙሽተ መዓልታት እናወፈረ 1120 ሄክታር ሕርሻዊ ዛላን 80 ሄክታር ቅናታዊ ዛላን ከም ዝዓመመ ገሊጹ። ሎሚ ዓመት ክራማት 350,000 ፈልስታት ኣግራብ ክትከል መደብ ከም ዘሎ ጠቒሱ ድማ፣ ነዚ መደብ ንምዕዋት ኩሉ ዓይነታት ናውቲ ማእቶት ተዳልዩ ከም ዘሎ ሓቢሩ። ኣቶ ማጆር ኣስዒቡ፣ እቲ ንኡስ ዞባ ዓመት መጸ ብሚኒስትሪ ሕርሻ ናይ ዝወሃብ ሽልማት ዕውትቲ ክትከውን ምብቃዓ፣ ውጽኢት ልዑል ተሳትፎ ህዝቢ ከም ዝኾነ ኣፍሊጡ። ተሳተፍቲ ብወገኖም ብሞያውያን ዝወሃቦም መደባት ስራሕ ንረብሕኦም ምዃኑ ተገንዚቦም፣ ብወኒ ከም ዝሰርሑ ብምሕባር፣ መደባት ምግራብ ንምዕዋት ኩሉ ዓቕምታቶም ኣወሃሂዶም ከም ዝሰርሑ ኣረጋጊጾም። ሃገራዊ ማሕበር ዓይነ ስዉራን ኤርትራ ኣብ ቤት ትምህርቲ ዓይነ ስዉራን ኣብርሃ ባህታ ን40 ዓመታትን ልዕሊኡን ኣብ ምምሃርን ምእላይን ተምሃሮ ልዑል ኣበርክቶ ንዝገበሩ ኣተባቢዑ። 26 ሰነ ኣብ ዝተኻየደ ስነ ስርዓት ርእሰ መምህር ቤት ትምህርቲ ዓይነ ስዉራን ኣብርሃ ባህታ መምህር ገብረ እግዚኣብሄር ገብረ ኢየሱስ፣ እታ ቤት ትምህርቲ ብውሑድ ቁጽሪ ጀሚራ ሎሚ ካብ መላእ ሃገር ንዝመጹ 130 ዓይነ ስዉራን ተምህርን ትናብን ከም ዘላ ብምጥቃስ፣ እቶም ዝተተባብዑ ኣባላት ኣብዚ መዳይ እዚ ርኡይ ተራ ዝነበሮም ምዃኖም ኣብሪሁ። ኣብ መወዳእታ ናይ ክብሪ ዕዱም ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስን ነቶም ኣብነታውያን መምሃራንን ኣለይትን ወረቐት ምስክርን ገንዘባዊ ሽልማትን ዓዲሉ። ኣብ ከተማ ባጽዕ ዝርከቡ ሰራሕተኛታት ኮርፖሬሽን ዓሳን ማሪታይምን ንሸውዓተ ስድራ ስዉኣት ዝመቓራሕ 54,000 ናቕፋ ደገፍ ኣበርኪቶም። ሓላፊ ምምሕዳርን ፋይናንስን ኮርፖሬሽን ዓሳ ኣቶ ፍጹም ዘካርያስ ኣብ ዘስምዖ ቃል፣ ሰራሕተኛታት ተወዲቦም ዘካየድዎ ንጥፈታት ሕልናዊ ዕግበት ዝህብ ብምዃኑ፣ ኣብ መጻኢ ብዝሓየለን ዝተወደበን መልክዕ ከም ዝድፍኣሉ ገሊጹ። ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን ድማ፣ ንስድራ ስዉኣት ዝግበር ደገፍ እናዓበየ ይመጽእ ከም ዘሎ፣ እዚ ድማ መርኣያ ናይቲ ንሰማእታትናን ስድራ ቤቶምን ዘሎ ኣኽብሮትን ሓልዮትን ከም ዝኾነ ኣብሪሁ። ዋሕዲ ድቃስ ኣብ ኣፍራይነት ደቂ ሰብ ዓቢ ጽልዋ ስለ ዘለዎ፣ ዕቱብ ጥንቃቐ ክግበርን ድቃስ ዝኸልኡ ንጥፈታት ክውገዱን ሞያውያን ይመኽሩ። ወኪል ርኤና ካብ ዞባ ዓንሰባ ኣልማዝ ወልደገብርኤል ዘዳለወቶ ትሕዝቶ ይስዕብ። ኣብ ግዜ ድቃስ ዝበዝሐ ክፋል ስርዓት ኣካላት ካብ ዝነኣሰ ዋህዮ ዝጅምር ሜታቦሊክ ህንጸት የካይድ። እዚ መስርሕ ከኣ ስርዓት ምክልኻል ኣካላት፣ መትንን ጭዋዳን ኣስከረንን ዳግማይ ጸዓቱ ክድልብ ይሕግዝ። ከምኡ እውን ኣብ ብልሓዊ ዓቕሚ ኣእምሮና ኣገዳሲ ጽልዋ ኣለዎ። ዋሕዲ ድቃስ ሕማማት ናይ ምጽዋር ዓቕሚ ወዲ ሰብ ከም ዘዳኽም ኣብ ሆስፒታል ከረን ሓፈሻዊ ሓኪም ዶክተር ኣማኑኤል ገብረትንሳኤ ገሊጹ። ዋሕድን ብዝሕን ድቃስ ጠንቂ ዝተፈላለዩ ሕዱር ሕማማት ከም ሕማም ሽኮር፣ ሕማም ልቢ፣ ሕማማት ስርዓተ መፍረ፣ ምኽሳዕን ጸቕጥን ክኸውን ከም ዝኽእል ዝሓበረ ዶክተር ኣማኑኤል፣ ምስ ብቕዓት ሓንጎል ስለ ዝተሓሓዝ እውን ኣብ ኣፍራይነት ዓቢ ጽልዋ ከም ዝገብር ኣብሪሁ። ንኣእምሮኣውን ኣካላውን ረብሓታት ድቃስ ብዝምልከት ኣብ ዝሃቦ ሓበሬታ፣ ናይ ምዝካርን ትኩርነትን ዓቕሚ ዘበርኽ፣ ናይ ምምሃዝን ምምሃርን ንቕሓት ዘዕቢ፣ ዝተጎድኡ ዋህዮታት ዝጽግን፣ ሚዛን ዓቕን ሆርሞናት ኣብ ደም ዝሕሉ፣ ጥዕና ልብን ስርዓተ ዙረት ደምን ዘመዓራሪ፣ ከምኡ እውን ቅርጺ ኣካላትና ዝሕሉ ከም ዝኾነ ኣረዲኡ። ኣብ ኣእምሮና ዘይተደልዩ ኬሚካላት ኣብ ምሉእ መዓልቲ ክስርሑ ዝወዓሉ እውን ኣብ ግዜ ድቃስ እዮም ዝእለዩ። እዚ ኣብ ናይ ኣእምሮ ጥቕሚ ናይ ድቃስ ኣብ ኣእምሮ ክንርኢ ከለና ማለት እዩ። ኣብ ኣካላት እንተመጺና ኣብቲ ፊዚካል ጥቕሚ ናይ ድቃስ ክንመጽእ ከለና ድማ ኣካላትና ንዓና ዝርድኣናን ዘይርድኣናን ጽገናታት ናይ ዝተፈላለዩ ዋህዮታት፣ ቲሹታት፣ ጭዋዳታት፣ ኣብ ኣካላትና ዘጋጥሙ፣ ኣብ መዓልታዊ ስራሕና ዘጋጥሙ ጸገማት ኣብ ግዜ ድቃስ ይጽገኑ ማለት እዩ። ካልእ ኣካልና እውን ጸዓት ንኽዕቅብ ወይ ድማ ኤነርጂ ኮንዘርቬሽን ንብሎ፣ ሓደ ሰብ ብዘይ ዕረፍቲ ንነዊሕ ሰዓታት፣ ልዕሊ 24 ሰዓታት ክሰርሕ ወይ ከዓ ክነጥፍ ኣይክእልን እዩ። ስለዚ ሙሉእ መዓልቲ ክሰርሕ ውዒሉ ወይ ኣብ ስራሕ ውዒሉ ኣብ ግዜ ድቃስ ድማ ጸዓት ይዕቅብ፣ ንዝተሓደሰ መዓልቲ ሓድሽ ሓይሉ ሒዙ ክቐርብ ድማ የኽእሎ። ካልእ ስርዓት ምክልኻል ናይ ሕማማት ወይ ከዓ ኢሚዩን ሲስተም ናይ ኣካላትና እውን ኣብ ግዜ ድቃስ ዝያዳ ሓይሉ ይቐርብ፣ ዝያዳ ይድልድል ማለት እዩ። ስለዚ ካብ ዝተፈላለዩ ሕማማት ንኽንከላኸል እውን ድቃስ መሰረታዊ ስለ ዝኾነ ኣካላትና ከም ንድቅስ ይገብረና። ተወሳኺ ምምዕርራይ ወይ ከዓ ምስትኽኻል ናይ ስምዒታት ናይ ኣካላትና ዝተፈላለዩ ሆርሞናት ንስምዒታትና ዝጸልዉ፣ ምስ ጭንቀትን ቅዛነትን ወይ ከዓ ናይ ሙድ ጸገማት ዝተኣሳሰሩ ሆርሞናት ኣብ ግዜ ድቃስ እዮም ዝመዓራረዩ ወይ ድማ ዝስተኻኸሉ። ስለዚ ድቃስ ንምምዕርራይ ናይ ዝተፈላለዩ ስምዒታት ናይ ኣካላትና እውን ይጠቕመና። እኹል ድቃስ ዘይረኸቡ ሰባት መብዛሕትኡ ግዜ ሓራቓት፣ ስምዒታውያን ክኾኑ ይኽእሉ እዩ። እዚ ድማ እቲ ሆርሞን ብግቡእ ከይተመዓራረየ እቲ ንግሆ ስለ ዘርክቦም ማለት እዩ። ግቡእ ሰዓታት ድቃስ ኣብ እዋን ለይቲ ብዕድመ ከም ዝፈላለ ዝጠቐሰ ዶክተር ኣማኑኤል፣ ካብ 20 ዓመት ንላዕሊ ዝርከቡ ካብ 7 ክሳብ 9 ሰዓታት፣ ኣብ ክሊ ዕድመ 13 ክሳብ 19 ዝርከቡ ካብ 8 ክሳብ 10 ሰዓታት፣ ተምሃሮ ካብ 9 ክሳብ 12 ሰዓታት፣ ህጻናትን ናጽላታትን ድማ ንልዕሊ 12 ሰዓታት ክድቅሱ ከም ዝግባእ ኣረዲኡ። ቀዳማይ ጥቕሚ ናይ ድቃስ ኣብ ሓንጎል እዩ። ሓንጎል ናይ ደቂ ሰባት ከም ንፈልጦ መሰረታዊ ኣብ ዝተፈላለዩ ዓይነት ስራሓት ብቑዕ ሓንጎል ወይ ከዓ ብቕዓት ናይ ሓንጎል ዘለዎ ሰብ ኣፍራይነቱ ላዕሊ እዩ ማለት እዩ፣ ኣብ ዝኾነ ሞያ፣ ኣብ ዝኾነ ዓይነት ስራሕ። ስለዚ ቀዳማይ ጥቕሚ ናይ ድቃስ ኣብ ሓንጎል እዩ። ኣብ ሓንጎል ክንመጽእ ከለና ቀዳማይ ናይ ምዝካር ዓቕምና፣ ሓድሽ ነገር ናይ ምምሃር ክእለትና፣ ናይ ምምሃዝ ክእለትና ብርኡ እዩ ዝዓቢ፣ እኹል ድቃስ ምስ ንረክብ። ምኽንያቱ እቶም ኬሚካላት ዓንተወይ ዝጠቐስናዮም ኣብ ሙሉእ መዓልቲ ዝስርሑ ኬሚካላት ንንጥፈት ናይ ሓንጎልና ብርኡ እዮም ዘጉድልዎ። ስለዚ እኹል ድቃስ ምስ ረኸብካ እዞም ኬሚካላት ምስ ጸረዩ ናይ ምዝካር ዓቕምኻ፣ ናይ ምምሃር ዓቕምኻ፣ ናይ ምምሃዝ ዓቕምኻ ይውስኽ ማለት እዩ። ንሓድሽ መዓልቲ ኸኣ ተዳልዩ ይቐርብ። እትድቅሰሉን እትትንስኣሉን ውሱን ሰዓታት ምፍላይ፣ ቅድሚ ምድቃስካ ፍኹስ ዝበለ ኣካላዊ ምንቅስቓስ ምዝውታር፣ ስክሪን ምውጋድ፣ ከምኡ እውን ኣነቓቓሒ ባእታ ዘለዎ መግብን መስተን ዘይምውሳድ፣ ገለ ካብቶም ልዋም ለይቲ ዘለዎ ድቃስ ንምስትምቓር ዝሕግዙ ልምድታት ምዃኖም ገሊጹ። ወልፍን ድቃስን ምትእስሳር ከም ዘለዎ ዝሓበረ ዶክተር ኣማኑኤል፣ ዋሕዲ ድቃስ ዘለዎም ሰባት ወይ ዘይድቅሱ ሰባት ንወልፊ ክቃልዑ ዘሎ ዕድል ሰፊሕ ከም ዝኾነ፣ ምስ ወልፊ ዝነብሩ ሰባት ድማ ብስእነት ድቃስ ከም ዝሳቐዩ ብተወሳኺ ኣብሪሁ። እኹል ድቃስ ዘይረኸበ ሰብ ኣብታ ትቕጽል መዓልቲ ናይ ምምዝዛን ተኽእልኡ፣ ሓበሬታ ናይ ምስልሳል ተኽእልኡ ዝወሓደ ይኸውን። ሓንጎሉ እውን ስለ ዝሰላቾ መበራበሪ ይደሊ። ምኽንያት ነቲ ሓንጎል መነቓቕሒ ንግዚኡ መተዓሻሸዊ ማለት እዩ። ንኣብነት ዶፓሚን ንብሎ ሆርሞን ኣሎ፣ ዘነቓቕሕ። ወልፊ ናይ ሽጋራ ዘለዎም፣ መስተ ዝሰትዩ ሰባት፣ ዝኾነ ዓይነት ወልፊ ምጥላዕ ክኸውን ይኽእል። ነዚ ዶፓሚን ሆርሞን እዩ ዝውስኾ ማለት እዩ። እዚ ዶፓሚን ከኣ ንግዚኡ ስምዒት ይፈጥረልካ፣ ኣብ ዝተናውሐ ግዜ ግን ጥዕናዊ ጸገማት ኣለዎ። ስለዚ እኹል መጠን ድቃስ ዘይረክብ ሰብ ዶፓሚን ብብዝሒ ስለ ዝደሊ ናብ ወልፊ ዝተቓልዐ ይኸውን ማለት እዩ። ብኣንጻሩ ወልፊ ዘለዎም ሰባት ከኣ፣ ሽጋራ እንተመጺና ካፌን ስቲሙላንት ዘለዎ ነገር እዩ። ከምቲ ዓንተወይ ልክዕ ከም ናይ ቡን ዝጠቐስናዮ ነቲ ድቃስና የዳኽሞ። ቅድሚ ምድቃስና ሽጋራ ምትካኽ ጥዑም ድቃስ ንኸይንድቅስ ክገብረና ይኽእል እዩ ማለት እዩ። ድቃስ ኣርባዕተ ደረጃታት ዘለዎ መስርሕ ህይወት ክኸውን ከሎ፣ እቲ ቀዳማይ ደረጃ መሰጋገሪ ድቃስ ዝበሃል ንሓንጎልና ዘነቓቕሕ፣ እቲ ካልኣይ ፎኪስ ድቃስ ናይ ምዝካር ዓቕምና ዘዕቢ፣ እቲ ሳልሳይ ዓሚዩቕ ድቃስ ጥዕና ኣካላትናን ሕማማት ናይ ምጽዋር ዓቕምና ዘሐይል፣ እቲ ራብዓይ ድማ ንሓፈሻዊ ጥዕና ኣእምሮና ዝሕሉ ደረጃ ከም ዝኾነ ክኢላታት ይሕብሩ። ከምቲ ንኽንነብር ማይን መግብን ዘድልየና፣ ብዙሕ ኣቓልቦ ዘይግበረሉ ድቃስ እውን ምሉእ ጥዕና ክህልወናን ሰብነትና ዘድልዮ ሓይሊ ክረክብን ዘኽእሎ ተፈጥሮኣዊ መስርሕ ናይ ህይወትና እዩ። በዚ እውን ናይ ድቃስ ግዜና ዕቱብን ኣገባብ ዝሓለወን ምግባር ዝዓዘዘ ጥቕሚ ከም ዘለዎ እዮም ሞያውያን ዝገልጹ። ምስ ሰኣላይ ሃብተ ገርግሽ ተስፋማርያም፣ ኣልማዝ ወልደገብርኤል ካብ ኣገልግሎት ዜና ዞባ ዓንሰባ ከተማ ከረን። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ዶናልድ ትራምፕ ንኩባንያታት ቴክኖሎጂ ኣሜሪካ ናይ ዲጂታላዊ ኣገልግሎት ግብሪ ኣብ ልዕሊ እትኸፍል ሃገር ናይ 100 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ሓያሎ ሃገራት ኤውሮጳ ብዛዕባ እቲ ኣብ ልዕሊ ኩባንያታት ኣሜሪካ ዝውሰን ግብሪ ዲጂታላዊ ኣገልግሎት ክዝትያ ከም ዝጸንሓ፣ ገለ ካብኣተን ድማ ንምትግባሩ ተቓሪበን ከም ዘለዋ ፕሬዚደንት ትራምፕ ብማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ። እቲ ዝውሰን ሓድሽ ቀረጽ ምስ ኣሜሪካ ንዝተበጽሐ ንግዳዊ ስምምዓት ዘፍርስን ዝትክእን ከም ዝኸውን ፕሬዚደንት ትራምፕ ብተወሳኺ ኣነጺሩ። እዚ ከምዚ ኢሉ እንከሎ፣ ኮሚሽን ኤውሮጳዊ ሕብረት ግብሪ ዲጂታላዊ ኣገልግሎት ኣድልዎ ዘይብሉ፣ ከምኡ እውን መበቆለን ብዘየገድስ ንኹለን ዓበይቲ ኩባንያታት ብማዕረ ዝተዳለወ ከም ዝኾነ ብምሕባር፣ ረብሓታቱ ንምሕላው ኣድላይ ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ ኣሎ። ፈረንሳን ብሪጣንያን ኣብ ልዕሊ ኩባንያታት ኣሜሪካ ዝውስንኦ ግብሪ ዲጂታላዊ ኣገልግሎት ምስ ዘየቋርጽኦ፣ ኣሜሪካ ኣብ ልዕሊ እቶም ፍርያት ናይ 100 ሚእታዊት ቀረጽ ክትውስን ከም እትኽእል ፕሬዚደንት ትራምፕ ኣቐዲሙ ምጥንቃቑ ዝዝከር እዩ። ብሪጣንያ ካብ 2020 ጀሚራ ኣማዞን፣ ጉግልን ሜታን ካብ ዝርከበን ዓርሞሸሽ ኩባንያታት ቴክኖሎጂ ኣሜሪካ 2 ሚእታዊት፣ ፈረንሳ ድማ ካብ 2019 ጀሚራ 3 ሚእታዊት ግብሪ ዲጂታላዊ ኣገልግሎት ክእክባ ምጽንሐን ጸብጻባት ይሕብሩ። መንግስቲ ካናዳ ኣብ ዝሓለፈ ዓመት ድሕሪ እቲ ብፕሬዚደንት ትራምፕ ዝተዋህቦ መጠንቀቕታ፣ ኣብ ልዕሊ ኩባንያታት ቴክኖሎጂ ኣሜሪካ ወሲንዎ ዝነበረ ግብሪ ዲጂታላዊ ኣገልግሎት ከም ዝሰረዞ ዝዝከር እዩ። መንግስቲ ዴሞክራሲያዊት ሪፓብሊክ ኮንጎ ንሩዋንዳ ኣብ ኣህጉራዊ ቤት ፍርዲ ብምጥሓስ ብርክት ዝበሉ ኣህጉራዊ ውዕላት ከሲስዋ። መንግስቲ ኮንጎ ኣብ ዘውጽኦ መግለጺ፣ ሩዋንዳ ድሕሪ እቲ 94 ኣብ ሃገራ ዝተፈጸመ ጃምላዊ ህልቂት ሰራዊት ብምልኣኽን ዕጡቓት ጉጅለታት ብምምዋልን ኣብ ግዝኣት ሃገሩ ዘይሕጋዊ ወተሃደራዊ ስርሒታት ክተካይድ ከም ዝጸንሐት ከሲሱ። ኣህጉራዊ ቤት ፍርዲ ሩዋንዳ ነቲ ጥሕሰታት ብምቁራጽ ብሰንኪ ዘይሕጋዊ ተግባራታ ናይ ዝጠፍአ ህይወትን ንዋትን ካሕሳ ንመንግስቲ ኮንጎን ስድራ ቤት ግዳያትን ክትከፍል ትእዛዝ ክህብ መንግስቲ ኮንጎ ጸዊዑ ኣሎ። ሩዋንዳ ነቲ ዝቐረበላ ሓድሽ ክሲ ብዝምልከት ዛጊት ዝሃበቶ መልሲ የለን። ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ሩዋንዳ ክሲ ክትምስርት እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ሩዋንዳ ኣንጻር ዒላማታት ሃገሩ መጥቃዕትታት ንዘካይድ ዘሎ M23 ዝተባህለ ዕጡቕ ጉጅለ ወተሃደራዊ ደገፍ ከም እትገብር እዩ መንግስቲ ዴሞክራሲያዊት ሪፓብሊክ ኮንጎ ብተደጋጋሚ ክኸስስ ጸኒሑ። መንግስቲ ሩዋንዳ ግን ነጺግዎ እዩ። ብሰንኪ እቲ ጉዳይ ዝምድና ክልቲኤን ሃገራት ብፍላይ ካብ 2022 እናንቆልቆለ ከም ዝመጸ ጸብጻባት ይጠቕሱ። ኣሜሪካ ትማሊ 26 ሰነ ኣብ ልዕሊ ወታደራዊ ዒላማታት ኢራን መጥቃዕቲ ከም ዘካየደት ኣፍሊጣ። እቲ ኣብ ወደብ ሲሪክን ደሴት ቀሽምን ዝተኻየደን ንመኽዘናት ሚሳይላትን ሰብ ኣልቦ ነፈርትን ስርዓተ ራዳርን ዒላማ ዝገበረን ደብዳብ መልሰ ግብሪ ናይቲ ኢራን ኣብ ልዕሊ ብመጻብቦ ሆርሙዝ ትሓልፍ ዝነበረት ባንዴራ ሲንጋፖር ዝሰቐለት ንግዳዊት መርከብ ዘካየደቶ ናይ ሰብ ኣልቦ ነፈርቲ መጥቃዕቲ ከም ዝኾነ ማእከላይ እዚ ኣሜሪካ ኣፍሊጡ። ኣሜሪካ ኣብ ልዕሊ ኢራን መጥቃዕቲ ክተካይድ ክልቲኤን ሃገራት ብ17 ሰነ ናይ ምርድዳእ መዘክር ካብ ዝኸተማ ንደሓር እዚ ናይ ፈለማ እዩ። እዚ ከምዚ ኢሉ እንከሎ ፕሬዚደንት ዶናልድ ትራምፕ ብማሕበራዊ መራኸቢታት ኣብ ዘዘርግሖ ጽሑፍ ኢራን ብመጻብቦ ሆርሙዝ ኣብ ልዕሊ ትሓልፍ ዝነበረት ንግዳዊት መርከብ ናይ ሰብ ኣልቦ ነፈርቲ መጥቃዕቲ ብምክያድ ንስምምዕ ምቁራጽ ተኹሲ ከም ዝጠሓሰት ከሲሱ። ብኻልእ ወገን ሓለዋ ሰውራ ኢራን ሎሚ 27 ሰነ ኣብ ዘውፅኦ መግለጺ ኣብ ሃገራት ወሽመጥ ዓረብ ኣብ ልዕሊ ዝርከብ ወተሃደራዊ መዓስከራት ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደ ኣፍሊጡ። መጥቃዕትታት ኣሜሪካ ምስ ዝቕጽል ተሪርን ሰፊሕን መልሰ ግብሪ ካብ ምሃብ ድሕር ከም ዘይብል ሓለዋ ሰውራ ኢራን ብተወሳኺ ኣጠንቂቑ ኣሎ። ኣሜሪካን ኢራንን ኣብ ሞንጎአን ንኣዋርሕ ዝቐጸለ ግጭት ደው ንምባልን መጻብቦ ሆርሙዝ ዳግማይ ንምኽፋትን ዝዓለመ 14 ነጥብታት ዝሓዘ ናይ ምርድዳእ መዘክር ብ17 ሰነ ከም እተፈራረማ ዝዝከር እዩ። መጠን ናይ ወጻኢ ንግዲ ህዝባዊት ሪፓብሊክ ቻይና ኣብ ዝሓለፈ ሓሙሽተ ኣዋርሕ ምስ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብልዕሊ 15 ሚእታዊት ከም ዝዓበየ ተገሊጹ። ቻይና ኣብ ዝተጠቕሰ ግዜ ምስ መሻርኽቲ ሃገራት 3 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት ዝጠቐሱ ጸብጻባት ዝዓበየ ክፋሉ ምስ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን፣ ኤውሮጳዊ ሕብረትን ኣፍሪቃን ከም ዘካየደቶ ኣረዲኦም። መጠን ሰደድ ቻይና ብ11.8 ሚእታዊት ክብ ኢሉ 1.76 ትሪልዮን ዶላር፣ መጠን እታው ድማ ብ20.05 ሚእታዊት ወሲኹ 1.27 ትሪልዮን ዶላር በጺሑ ኣሎ። ይኹን እምበር ኣብ መንጎ ቻይናን ኣሜሪካን ዝተኻየደ ንግዳዊ ምልውዋጥ ብኣስታት 3.5 ሚእታዊት ከም ዝነከየ ኣብቲ ጸብጻብ ተጠቒሱ ኣሎ። ንግዳዊ ዝምድና ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታት፣ ልዑል መጠን ቀረጽ፣ ካልእ ንግዳዊ ፖሊሲታትን ከምቲ ዝድለ ይስጉም ከም ዘየለ እዩ ዝሕበር። እዚ ከምዚ ኢሉ እንከሎ፣ መጠን ናይ ወጻኢ ንግዲ ቻይና ኣብ ዝሓለፈ ወርሒ ግንቦት ጥራይ ምስ ናይ 2025 ተመሳሳሊ ወርሒ ዝተመዝገበ ክነጻጸር እንከሎ፣ ብ16.9 ሚእታዊት ከም ዝዓበየ ተቓሊሑ። ቁጠባ ቻይና ኣብ 2026 ብኣስታት 4.5 ሚእታዊት ክዓቢ ከም ዝኽእል እዩ ተገሚቱ ዘሎ። ቡርኪና ፋሶ ምስ ፈረንሳ ዝጸንሓ ዲፕሎማስያዊ ዝምድና ብወግዒ ከም ዝበተኸት ኣፍሊጣ። ፈረንሳ ኣብ ውሽጣዊ ጉዳያት ጣልቃ ብምእታው ናጽነትን ሉዓላውነትን ሃገሩ ክትደፍርን ንሽበራውያን ደገፍ ክትገብርን ከም ዝጸንሐት ብምኽሳስ እዩ መንግስቲ ቡርኪና ፋሶ ነቲ ስጉምቲ ወሲዱ ዘሎ። እቲ ብቕጽበት ተግባራዊ ዝኸውን ውሳኔ ኣብ መንጎ ክልቲኤን ሃገራት ዝጸንሐ ወግዓዊ ትካላትን ዲፕሎማስያዊ ዝምድናታት ጥራይ ዝምልከት እምበር፣ ኣብ መንጎ ህዝብታት ክልቲኤን ሃገራት ንዘሎ ታሪኻዊ፣ ባህላውን ማሕበራውን ዝምድናታት ከም ዘይጸልዎ መንግስቲ ቡርኪና ፋሶ ኣነጺሩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ፈረንሳ ነቲ ቡርኪና ፋሶ ዝተወሰደ ውሳኔ መሰረት ዘይብሉ ክብል ብትሪ ብምኹናን፣ ሃገሩ ናይ መልሰ ግብሪ ስጉምቲ ከም እትወስድ ኣፍሊጡ። ኣብ መስከረም 2022 ናብ ስልጣን ዝመጸ መንግስቲ ቡርኪና ፋሶ፣ ሰራዊት ፈረንሳ ካብ መሬቱ ጠቕሊሉ ክወጽእ ኣብ ርእሲ ምእዛዙ፣ ንጥፈታት ማዕከናት ዜና ፈረንሳ ከም ዝኣገደን ዲፕሎማሰኛታታ ብተግባራት ስለያ ከሲሱ ከም ዘባረረን ዝዝከር እዩ። መንግስቲ ቡርኪና ፋሶ ተመሳሳሊ ስጉምቲ ምስ ዝወስዳ ዘለዋ ማሊን ኒጀርን ሓድሽ ልፍንቲ ምምስራቱ ይፍለጥ። ግዳማዊ ምትእትታው ብሓፈሻ፣ ናይ ፈረንሳ ድማ ብፍላይ ኣብ ዞባ ምዕራብ ኣፍሪቃ ጠንቂ ዘይምርግጋእን ምጭጫሕ ሽበራውያንን ከም ዝኾነ እዩ ዝሕበር። እስራኤልን ሊባኖስን ትማሊ 26 ሰነ ኣብ ከተማ ዋሽንግተን ዘላቒ ሰላም ንምርግጋጽ ዝዓለመ መባእታዊ ስምምዕ ተፈራሪመን። እቲ ስምምዕ ዝተኸተመ ክልቲአን ሃገራት ብመንጎኛነት ኣሜሪካ ን4 መዓልታት ድሕሪ ዘካየድኦ ጽዑቕ ዝርርብ እዩ። እቲ ስምምዕ ዛጊት ብምልኣት እኳ እንተዘይተገልጸ፣ ብሓፈሽኡ ግና ሰራዊት እስራኤል ምንቅስቓስ ሕዝቡላህ ዕጥቁ ክሳብ ዝፈትሕ ኣብ ደቡባዊ ሊባኖስ ናይ ጸጥታ ዞባ ሒዙ ክጸንሕ ዘፍቅድ እዩ። ብዘይካዚ ትግባረ ናይቲ ስምምዕ ንምክትታል ብኣሜሪካ ዝምራሕ ስሉሳዊ ወታደራዊ ናይ ምትሕብባር ጉጅለ ከም ዝምስረት ተፈሊጡ ኣሎ። ኣምባሳደር ሊባኖስ ኣብ ኣሜሪካ ናዳ ሓማደ፣ እቲ ስምምዕ ንሉዓላውነትን ግዝኣታዊ ሓድነትን ሊባኖስ ንምምላስ ኣገዳሲ ስጉምቲ ምዃኑ ክትገልጽ እንከላ፣ ኣምባሳደር እስራኤል ኣብ ኣሜሪካ የሽኤል ሌተር ብወገኑ፣ ውጽኢት ናይቲ ስምምዕ ኣብ ምፍታሕ ዕጥቂ ምንቅስቓስ ሕዝቡላህ ከም ዝምርኮስ ኣነጺሩ። ይኹን እምበር፣ ገለ ወገናት እቲ ስምምዕ ንምንቅስቓስ ሕዝቡላህ ዘጠቓልል ዘይምዃኑ፣ ንሊባኖስ ናብ ሕድሕዳዊ ውግእ ከምርሓ ከም ዝኽእል የጠንቅቑ ኣለዉ። እስራኤል ካብ መጀመርያ ወርሒ መጋቢት 2026 ኣብ ልዕሊ ሊባኖስ ክተካይዶ ብዝጸንሐት መጥቃዕቲ ልዕሊ 4000 ሰባት ከም ዝሞቱን ልዕሊ 12,000 ሰባት ከም ዝቖሰሉን ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ከተማ ቤይሩት ሊባኖስ ነቲ ምስ እስራኤል ዝተበጽሐ ስምምዕ ዝቃወም ሰፊሕ ሰላማዊ ሰልፊ ተኻይዱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ቤት ትምህርቲ ስነ ኪነት ማይ ሓባር ብሽዱሽተ ዓውድታት ሞያ ዝሰልጠነቶም 143 ተምሃሮ ብሰርቲፊኬት ኣመሪቓ። ኣብ ንኡስ ዞባ በሪኽ ኣባላት ህግደፍ ሲቪል ሰራሕተኛታት ወፈራታት ምዕቃብ ሓመድን ማይን ኣሰላሲሎም። ዋሕዲ ድቃስ ኣብ ኣፍራይነት ደቂ ሰብ ዓብዪ ጽልዋ ስለ ዘለዎ ዕቱብ ጥንቃቐ ክግበር ሞያውያን ምዒዶም። ኣሜሪካ ኣብ ልዕሊ ኩባንያታታ ናይ ዲጂታላዊ ግብሪ ኣብ ልዕሊ እትኸፍል ሃገር ተወሳኺ ቀረጽ ከም እትውስን ኣጠንቂቓ። ዴሞክራሲያዊት ሪፓብሊክ ኮንጎ ንሩዋንዳ ኣብ ኣህጉራዊ ቤት ፍርዲ ብምጥሓስ ብርክት ዝበሉ ኣህጉራዊ ውዕላት ከሲሳታ። ኣሜሪካ ኣብ ልዕሊ ወታደራዊ ዒላማታት ኢራን መጥቃዕቲ ከም ዘካየደት ገሊጻ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ደህና ግን ምሸት።